مرحبا يا حواتي عزيز اللهم سلام كتلو لي تسفاي قبر كم تخلاتنا نفلتو عمولو أوروبا تلقتي سدتنياتات اندابزحيهم زمت زلو ازي بوليتيكا ناي جرمن وي ناي كالوت هاجرات زقاومو اندابزحيهم زمت زلو سلازي تي بوليتيكاوያን ሕጂ ኸኣነ ኣካይድኦም ቶታሊ ክቕይሩ ደልዮም ኣለዉ ካብዚ ዝሓለፈ ሰሙን እቲ ዶብ ናይ ጀርመን ብብዝሒ ይፍተሽ ኣሎ ስደተኛታት ብዘይ ወረቐት መታን ከይኣትዉ ማለት እዩ እዚ ከምዚ ክንገብር ከለና ከዓ ዝብሉ ሳቶም ነዚኦም ሰባት ዘሳግሩ ከፊልካ ንዕኦም ዘሳግሩኻ ንዕኦም ክንዳኽሞም ኢልና ኢና ከምኡ ንገብር ዘለና መታን ዝያዳ ሰባት ከዓ ከየምፁልና እዚኦም ዘሳግሩ ከዓ ብጀርመን እንታይ ይበሃሉ ሽሌፓ ክሪሚኔል ባንደን ወይ ሽሎይሳ ባንደን እዚኦም ነዚኦም ስንክ በቃ ጭራሽ መገዲ ከምዘየሎ ክነሪኦም ኢና ንደሊ ድሮ ኸማን 45 ካብ ሚእቲ ካብቶም ሰባት ከኣትዉ ዝፈተኑ እዚኣ ሰሙን እዚኣ ጥራይ ነፂጎሞም ኣለዉ ዳርጋ ፍርቂ ካብቲ ህዝቢ ከኣትዉ ዝፈተነ ማለት እዩ እዚ ከዓ ኣብ ሓደ ሰሙን ድሮ 739 ሰባት መሊሶሞም ማለት እዩ ከምኡ ክንብል ከለና ግን እዚኦም ናይ ዕቑባ ዝሓቱ ኣይኮኑን ዕቑባ ዘይግብኦም እዮም ድማ ኣበይ ካብቲኦም ዕቑባ ዝግብኦም ከኣኒ ንመን እዮም ብዝያዳ ዝቕበሉ ቆለውዕ ምስ ኣዴታት ወይ ድማ ሕሙማት ስኒ ዝያዳ ዕድል ኣለዎም ንኹሎም ይቕበሉ እዮም ናይ ግድን ማለት ከ ኣይኮነን ከከም ዕድል ከ ዝኾና ኡኸማን ግን ብሓፈሻዊ ዝያዳ ዕድል ኣለዎም ይብሉ ኣለዉ ማለት እዩ እዚኦም ግሩንን ፓርታይ ግሩንን ከዓኒ ብጣዕሚ እዚ ጉዳይ ይቃወምዎ ኣለዉ እዚ ኣካይዳ ወላ ሓደ መፍትሒ ሽግር ኣይኮነን እዮም ዝብልዎ ካብ ኩሉ ከዓኒ ነቲ ዶብ እቲ ሰብ ክንቀሳቐስ ከሎ ጥራይ ፀገሚ የምፅእ ትራፊክ ጃም ኣሎ እዚ ሽታው ማካይን ጠጠው ይብላ ሰዓታት ዝያዳ ግዜ ይወስደሎም ከምኡ ከዓኒ እዚኦም ኤልካቪ እዚኦም ኣቑሑት ዘሳግሩ እሳቶም ከማን ሰዓታት የጥፍኡ ኣለዉ ስለዚ ስኒ ብኢኮኖሚክሊ እንድሕር ርኢናዮ ስኒ ፅቡቕ ኣይኮነን ነቲ ዓዲ ነቲ ኢኮኖሚ ናይቲ ዓዲ እንድሕር ፅርግያ ተዓፅዩ ተዓጊቱ ብሰንኪ ፖሊስ ፈተሻ ማለት እዩ ብርከ ኦፍ ኮርስ እቲ ጠጠው እንዳበሉኻ እንዲዮም ዝፍትሹኻ ማኪና ይፍትሹ ስለዚ ኣብቲ ዶብ ከዓ ዝያዳ ማካይን ሰዓታት ጠጠው ከም ዝብላስ ፍሉጥ እዩ ከምኡ ከዓ እቲ ቀንዲ ንዖም ከዓ ሓላእ ከም ካልእ ነጥቢ ደስ ዘይብሎም ከዓኒ እቲኦም ካልኦት ሃገር ከም በዓል ፖለን ስሎቬኒየን ኡንጋን ኩላቶም እቲኦም ጥቓ ጀርመን ዘለዉ እዚኢታት ይቃወምዎም ምስኦም ከማን እቲ ናትና ርክብ እንዳተባላሸወ እንዳዝሓለ ክመፅኡ ርክብ ምስ ጎረቤትና ከዓ ጥዑይ ክኸውን ኣለዎ ባህልቲኦም በዓል ግሩነ ማለት እዮም ፖለን ኡንጋን ስሎቬኒያ እንዳሕሪልና ከዓኒ ካብ ቀደሞም ንስደተኛታት ክቕበሉ ኣይደልዩን እዮም ሕጂ ከማን እዚኣ ሰሙን እዚኣ ክልተ ደቂ ኣፍጋኒስታን ጀርመን ዝመለሰቶም ስለ እትሕጊ ዝብል በቲ ናይ ዳብሊን ስምምዕ ማለት እዩ ፓራግራፍ 18.12 እንታይ ዝብል ኣብ ቅድሚኡ ኣብ ካልእ ኣውሮጳ እንድሕር ነርካ ከም በዓል ዓዲ ጣልያን ፖለን ወይ ዝኾነ ካልእ ሃገር ወይ ግሪክ ኣብኡ ክትተርፍ ኣለካ ብዘይ ወረቐት ስኒ ኣብቲ ዝደለኻዮ ዓዲ ዕድልካ ክትፍትን ኣይፍቀድን እዩ ዝብል ማለት እዩ እቲ ሕጊ ቀደም እዚ ዝተሰማምዕዎ ሕጊ እንድዩ ኣብ መንጎ እቲአን ናይ ኣውሮጳ ሃገራት እሱ ብኸምኡ ከዓ ነዚኦም ክልተ ደቂ ኣፍጋኒስታን መሊሶሞም መንእስያት ኣወዳትዮም ነይሮም ፖለን ከዓ ነዚኦም ኣይንቕበሎም ኒና ኢላ ገዲታቶም ኣላ ንጀርመን ስኒ ክትወስዶም ጀርመን ከዓ ተቐቢላቶም ማለት እዩ ሕጂ ተቐቢላቶም ክብል ከለኹ ግን እቲ ዕቑባ ክሓቱ ኣብ ከምኡ ቦታ ኣለዉ ማለት እዩ ብሕጂ ከዓ እቲ ናቶም ኬስ ክረኣዩ ማለት እዩ ስለዚ እቲአን ሃገራት ከማን ብቐሊሉ ንኩሉ ህዝቢ ክቕበላ ማለት ኣይኮናን ጀርመን ዝነፀገድቶም
እዚኢታት ከዓ ገና ክትዓለዎም ማለት እዩ ኣብ መንጎ ሃገራት ድማ ብሕጂ ክንሪኦና ከዓ ከመይ እንታይ ከም ዝገብራት እተን ሃገራት ድሮ ግን በዓል ስሎቬንያን በዓል ኡንጋን እተን ካልኦት ሃገራት ከማን እቲ ናተና ካይዳ ኣካቢደን ኣለዋ እቲ ህዝቢ ጭራሽ ናብ ዓደን ከም ዘይኣቱ መታን ጀርመን ከዓ ናብኦም ከይትመልሶም ማለት እዩ ስለዚ እንታይ ካትሪኦ ከምዚ ዶሚኖ ኤፌክት ኣለዎ ማለት እዩ እዚ ጀርመን ካብ ቅድሚ ሕጂ ተስፋ ነይርዎም ኖ ቆሱናት እዮም ነይሮም እቲኦም ኣብቲ ዶብ ዘለዎ ዓድታት ያ ድሓን ናብ ጀርመን ሕለፉ ጀርመንያ ደይ ተቐበለኩም እንታይ ጉዳይና ኮይኑ ዓይነት ኣተሓሳስባ ኣለዎም እቲኦም ካልኦት ሃገር ጀርመን ከዓ ስለ ዳርጋ ኩሉ ሰብ ቅድም ትእትወኣ ነራ ድሓር ወረቓቕቱ ትፍትሽ ምስ ፈተሸት ከዓ ድሕሪኡ ከከም ዕድልካ እዩ ብዙሓት ሰባት ዝተነፀጉ ኸማን ዝተርፉለው ዳርጋ ቀሊል እዩ ክትብሎ ትኽእል ኢኻ ኸማን ብሕልፊ እንድሕር ከምቲ ኣብ ካልእ ቪድዮታት ዝበልክዎ እቲ ግዜ እዩ ዝውድእ እምበር ደብዳቤታት ዘዳኽመካ መዓት ይመጻካ ውዒሉ ሓዲሩ ግን ዳርጋ ብዙሕ ኣይብሉኻን እዮም ነይሮም ብሕልፊ ስራሕ እንድሕር ትሰርሕ ኮንካ ቋንቋኦም እንድሕር ተማሂርካ ትምህርቲ ትመሃር እንድሕር ኮንካ ስሩዕ ናብራ እንድሕር ነይርካ ኣለካ ካብኦም ዘይትፅበይ ድማ ከዓኒ ገበን እንድሕር ዘይብልካ እትዕልድልካስኒ ንኽትተርፍ ብጣዕሚ ላዕሊ እዩ ነይሩ ከም በዓል ካልእ ሃገራት ኣይኮነን ከም በዓል ኣብ ሆላንድ ስራሕ ዝኸልኡኻ ዶ ሕጂ እኳ ንድዒ ቀደም ግን ከምኡ እዩ ነይሩ ብሆላንድ ብዙሕ ፍልልይ ኣሎ ከምቲ ኣነ ዝፈልጦ ናይ ሆላንድ መሊሶም እዮም ዘዳኽሙኻ ከክልተ ሰሙን ዲኻ ሰሙን ከዓ ስታም እዚ ዓሽራ ክትህብ ኣለካ ክንደይ ዓመታት እዮም ከምኡ ገይሮም ዝሕዙኻ ክትንቀሳቐስ ኣይትፍቀደልካን እዩ ዳርጋ ብዙሕ ነገር ከቢድ ዘካብዶን ህይወትካ ኣሎ ማለት እዩ ሕጂ ኣብዚ እዋን እዚ እንድዒ ግን ከምቲ ኣነ ናይ ቀደም ዝፈልጦ ከምኡ ናይ ሆላንድ ያ ባዕልኻ ከም ዝኸይድ እዮም ዝገብሩኻ ከም ደስ ከም ዘይብለካ ማለት እዩ ኪዳ ይብሉኻን እዮም ከም ትኸይድ ግን ይገብሩኻ ኣብ ገሊኡ ከዓ ውሱን ስራሕ ጥራይ ክትሰርሕ ይፍቀደልካ ወይ ጭራሽ ኣይፍቀደልካን ከምኡታት ነይሩ ማለት እዩ ክንደይ ዓመታት ልዕሊ 10 ዓመት 20 ዓመት ከምኡ ዝነበሩ ሰባት ስለ ዝፈልጥ ማለት እዩ ስለዚ እንታይ ክብለኩም ዝደሊ ኣብ ናይ ጀርመን ግን ክሳብ ሕጂ ቶለራንት ነይሩ ደሓኒ ነይሩ እሱ ኸማን ግን ከምኡ ክብል ከለኹ ኣብ ጀርመን ኣብ ከምዚኢታት ካብ ኣውራጃ ናብ ኣውራጃ ከዓ እተኣካይድኦም ምስ ስደተኛታት ፍልልይ ኣሎ ኸማን ንገሊኦም ወረቐት ዘለዎም ኣብቲ ከባቢ ጥራይ ከም ዝንቀሳቐሱ ግን ብዙሕ ግዜ እቲ ናትካ ሂወት ስሩዕ እንድሕር ዘይኮነ እዩ ወይ ምኽንያት ኣለዎ ከምኡ ዝገብሩኻ ማለት እዩ ብሓፂሩ ብዘይ ምኽንያት ኣይኮን መብዛሕትኡ ግዜ ሕጂ ብጠቕላላ ኣብዚ እዋን እዚ ልዕሊ 3000 ፖሊስ ከባቢ 3000 ፖሊስ ኣብቲ ዶብ ኣለዉ ብብዝሒ ማለት እዮም እዚኦም 3000 ፖሊስ ከዓ ኩላቶም ኣብቲ ዶብ ዝነብሩ ይኮኑን ካብ ርሑቕ እዮም ገሊኦም ግን ሕጂ እንታይ ገይሮም ኣለዉ ሆቴል ይህብዎም ንኣብነት ካብ ካልእ ከተማታት ይመፁ ኣብኡ ይቕንዩ 7 መዓልቲ ኣብኡ ይገብሩ 7 መዓልቲ ሰሪሖም ከዓ ቁሩብ መዓልቲ ገዝኦም ከይዶም ይዕርፉ ከምኡ እንዳበሉ ብብዝሒ ፖሊስ ካብ ሙሉእ ጀርመን ናብቲ ዶብ ይስሕቡ ኣለዉ መታን እቲ ሰብ በቃ ጀርመን ከም ዘይኣቱ ብሕጂ ኸማን ክኸውን ገና ከዓኒ እቲ ዕድል ከም ዘይብሉ ከዓ ከፍልጥዎ ማለት እዩ እዚኦም ፖሊስ እዚኦም ከዓኒ ኣብዚ እዋን እዚ ጭራሽ ኡርላብ ድዩ ዕረፍቲ ድዮም ዝኾነ ኦቨርታይም ዝያዳ ሰዓታት ዝሰርሕዎ እንተለዎም ከማን ክወስድዎ ኣይፍቀደሎም እዩ እቲ ግዜ ብብዝሒ ኣብቲ ዶብ ክሰርሑ ኣለዎም መታን ጀርመን ስኒ ኣትራክቲቭ ከይትኸውን እቲ ማግኔት ከም ማግኔት እንድያ ንህዝቢ ትስሕብ ነይራ ካብ ሙሉእ ዓለም ብሰንኪ ኢኮኖሚናታ ምብርታዕ ድዩ ብሰንኪ ስታንዳርድ ኦፍ ላይፍ እቲ ህይወት ናይ ስታንዳርድ ዘለዎ ብዝዓዲ ብዙሕ ነገር ማለት እዩ እቲ ሕግታት እቲ መሰልካ እቲ ገንዘባት ዝሕግዙኻ እዚኢታት ኩሉ ዓብ ተራ ይፃወት እዩ እቲ ስደተኛታት ናብዚ ክመፁ ከለዉ ኣንኳይ ካብ ውግእ ዓለም ወይ ኣብ ስደተኛታት ፀገም ኣብ ዓዶም ዘለዎም ፀገም ዘይብሎም ከማን ክመፁ እዮም ዝደልዩ ካብ በዓል ሮሜንያ ኣልባንያ እዚኦም ናይ ኤውሮጳ ማለት እዮም ከማን ንሳቶም ከማን ብብዝሒ መፅኦም ብሰንኪ እቲ ሓገዛት እዩ ገለ እዚኢታት ከዓ ብከምኡ
ቶታሊ ክቅንስ ኣለዎ እቲ ሓገዝ ዝበሃል ንስደተኛታት እቲ ማግኔት ኤፌክት ማግኔት ዝስሕቦም ዘሎ ክንድምስሶ ኣለና ገና ኸማንስኒ እቲ ሕግታት ክነካብዶ ኣለና በቃ እቲ ዝቕመጡሉ ቦታ ኸማን ደስ ከም ዘይብል ድዩ እቲ ሓገዝ ዝወሃብዎ ኸማንስኒ ብሕጂ ክንቅይሮ ኣለና እዮም ዝብሉ ዘሎ ክሳብ ሕጂ ቅያር የለን ግን ብሕጂ ስኒ እቲ ስደተኛታት ስኒ ክንዲ ዝክብህጎ ከም ዘይብህጎ ንጀርመን ማለት እዩ ሶ ስለዚ እዚአን እቲአን ቀንዲ ኣገደስቲ ነጥብታት ብሕጂ ከዓ ክንሪኤና ከመይ ከም ዝቕፅል ግን ሓቂ ሓይሽ ከምዚ ክንብል ኮለና ከዓኒ ጀርመን ኣይኮነትን በዚ ጉዳይ ጀሚራ ዴንማርክ ነዊሕ ዓመታት ገይራ ኣላ እዚ ኣካይዳ ናይ ጀርመን ሕጂ ሒዛቶ ዘላ ዴንማርክ ኣብ ተግባር ዘውዕልዎ ዘለዉ ዕውታት እዮም ከዓኒ ዴንማርክ ኣብ ዴንማርክ ከማን ቀሊል ኣይኮን ከምቲ ዝርዳእኒ ከምቲ ቅድሚ ሕጂ ዝሰማዕኹ ካብ ሰባት እቲ ስደተኛታትኒ ዌልካም ኣይኮነን ብሓፂሩ ምስ ኣብኡ ዘለዉ ከማን ብዙሕ ሕጉሳት ኣይኮኑን ከምቲ ካብ ሰባት ዝሰማዕኹ ማለት እዩ በዚ ሶሻል ሚድያ ዝፈልጦ ከመይ እዩ ኣብ ዴንማርክ እንድሕር ኣለኹም እስከ ዝያዳ ንገሩና ዝኣምነት ዜግነት ክህቡኻ ብጣዕሚ ከቢድ እዩ ጥዑይ ወረቐት ክህቡኻ ከምኡ በቃ ብዙሕ ራሲዝም ኣሎ ብሓፂሩ ኤኒዌይ ከምቲ ዝሰማዕኽዎ ግን ኣብ ሜድያ ከማን ከምኡታት ይበሃል እዩ ራሲዝም ብብዝሒ ከም ዘሎ ስለዚ እቲ ፍልልያት ካብ ሃገር ናብ ሃገር ኣሎ በዓል ስዊድን ከማን ጠሪዞም ዘይፈልጡ ምጥራዝ ጀሚሮም ኣለዉ ከም በዓል ደቂ ሶማልያ ኣብ ካልእ ቪድዮታት ዝገሊፀ ኣለኹ ስለዚ ብጠቕላላ ክንብሎ ንኽእል ኤውሮጳ ከም ቀደማ የላን ናብ ኤውሮጳ ሎሚ ክትመፅእ ኣየዋፅኣካን እዩ ኤውሮጳ ዳርጋ ብኢኮኖሚ ድዩ ብኩሉ ሜታ እያ ዘላ ደቂ ዓዲ ከማን ናብ ካልእ ሃገራት ክኸዱ እዮም ዝፍትኑ ዘለዉ ኢኻ ክትብል ትኽእል ብዙሓት ደቂ ዓዲ ከማን ናብ ካልእ ኢሚግሬት እዮም ዝገብሩ ዘለዉ ኣብዚ እዋን እዚ ብዝተፈላለየ ምኽንያታት እሱ ካልእ ዓይነት ምኽንያት እንድዩ ግን ክሳብ ፓስፖርቶም ዝመልስዎ ከማን ኣለዉ ይገርመኩም ንሕና ከዓ ዜግነት ናቶም ንደሊ ስለዚ እቲ ግዜ ብጣዕሚ ይገርም እዩ ክስታይ ግልብጥሽ ኮይኑ ዘሎ ኩሉ ተስፋ ይገብር እዚ ክጠቕመኩም ኣብዚኣ ከዓ ሓፃር ክጠቕሳ ዝደሊ ሓድሽ ክስታይ ጀሚረ ኣለኹ እዚ ፕሮግራም ሓሲበ ኣለኹ ኣብ ካልእ ቪድዮ ዝያዳ ክገልፀልኩም ክፍትነ እዚኣ ቪድዮ እዚኣ ከይትነውሕ ኣብ ታሕቲ ግን መልሲ ሕደጉለይ ካብዚ ሕቶታት ኣብዚኣ ቪድዮ ዝሓተትክኹም ጠቃሚ እንድሕር ኢልኩም ከዓ ሼር በልዎ ቴንክ ዩ ባይ